ህሱስ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ረቡዕ 8 ጥሪ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኤርትራውያን ተቐማጦ ስዊዘርላንድ ኣብ ምሕያል ውዳበታቶም ዘተየ ሰሚናር ኣቃኒዖም። ኣብ ንኡስ ዞባ ዓረዛ ዝተመርጹ ኣመሓደርቲ ከባቢ ብትግሃት ከም ዘገልግሉ ገሊጾም። ምምሕዳር ንኡስ ዞባ ድገ ተሳትፎ ህዝቢ ኣብ መደባት ልምዓት ንምዕባይ ዘትዩ። ኣብ ዜናታት ወጻኢ፣ ሰሜን ኮርያ ልዕሊ ፍጥነት ድምጺ ዝውንጨፍ ሚሳይል ፈቲና። ቬኔዙዌላ ምስ ፓራጓይ ዝጸንሓ ዲፕሎማስያዊ ዝምድና ከም ዝበተኸት ኣፍሊጣ። ሓይሊ ኣየር ኢራን ሚሳይላትን ራዳርን ዘጠቓለለ ሓድሽ ኣጽዋር ንፈተነ ኣብቂዑ። ዝርዝር ዜና። ልዕሊ 1250 ኤርትራውያን ተቐማጦ ስዊዘርላንድ ውዳበና ነጽንዕ ክብርታትና ክንኩልዕ ብዝብል ቴማ ብምሕያል ውዳበታቶም ዘተኮረ ሰሚናር ብ4 ጥሪ ኣብ ጀኔቫ ኣቃኒዖም። ፈጻሚ ጉዳያት ኤምባሲ ኤርትራን ቀዋሚ ወኪል ኤርትራ ቤት ጽሕፈት ሕቡራት ሃገራትን ካልኦት ኣህጉራውያን ውድባትን ኣብ ጀኔቫ ኣቶ ሃብቶም ዘርኣይ ንልምዓታዊ ጉዕዞ ኤርትራ ከምኡ እውን ንህልው ኩነታት ዞባናን ዓለምናን ኣመልኪቱ ሰፊሕ መብርሂ ድሕሪ ምሃብ፣ ሃገራዊ ውዳበታት ብምሕያል ኣበርክቶኻ ምዕዛዝ መድረኻዊ ተልእኾ ከም ዝኾነ ኣብሪሁ። ተጻብኦታትን ሽርሕታትን ጸላእትን ተጻባእትን መልክዓቱ ይቐያየር እምበር ዘዕርፍ ከም ዘይኮነ ዝጠቐሰ ኣቶ ሃብቶም፣ ከም ወትሩ ፍልጠት፣ ሞያን ዲሲፕሊንን ዓጢቕና ብልዑል ንቕሓት ክንብድሆ ከም ዝግባእ፣ ኣብዚ መዳይ እዚ ድማ ምውርራስ ክብርታት ናይ ቀዳምነታት ቀዳምነት ስለ ዝኾነ፣ ማሕበረ ኮማት ብዝለዓለ ትኹረት ክሰርሓሉ ከም ዝግባእ ኣገንዚቡ። ሓላፊ ህዝባዊ ጉዳያት ኣቶ ተወልደ ዮሃንስ ብወገኑ፣ ኣብ ወጻኢ ዝነብሩ ኤርትራውያን መንነቶም ኣብ ምዕቃብ ይኹን ተሳትፎኦምን ኣበርክቶኦምን ኣብ ሃገራውን ማሕበረ ኮማውን ዕማማት ንምዕዛዝ ውዳበ ቀንድን ኣውራን ስለ ዝኾነ ብዕቱብ ክስርሓሉ ተሓሳሲቦም። ተሳተፍቲ ብወገኖም ውዳቤኦም ብምስፋሕን ብምሕያልን ሃገራዊ መደባት ንምዕዋት እጃሞም ከም ዘበርክቱ ኣረጋጊጾም። ኣብ መወዳእታ ናይዚ ብባህላዊ መሰናድኦ ዝደመቐ መደብ፣ ብኤምባሲ ኣብ ዝውደብ ንጥፈታት ወለንታዊ ኣበርክቶ ንዝገብሩ ውልቀ ሰባት ናይ ምስጋና ወረቐት ተዓዲሉ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ዓረዛ ካብ 18 ክሳብ 29 ታሕሳስ ኣብ ዝተኻየደ ምርጫ ዝተመርጹ ኣመሓደርቲ ከባብን ኣነባበርቲ ዓድታትን እምነት ኣሕዲሩ ንዝመረጾም ህዝቢ ብትግሃት ከም ዘገልግሉ ገሊጾም። ኣብቲ ኣብ 21 ምምሕዳራት ከባቢ ዝተኻየደ ምርጫ ብጠቕላላ 42 ኣመሓደርቲ ከባብን ኣካየድቲ ስራሕን 318 ኣነባበርቲ ዓዲ ከምኡ እውን 212 ኣከብቲ ግብሪ መሬትን ጥሪትን ከም ተመርጹ ወኪል ኤሪና ሓቢሩ። ኣመሓዳሪ ንኡስ ዞባ ዓረዛ ኣቶ ርእሶም ክፍለ ማርያም ኣብ ዘመሓላለፎ መልእኽቲ፣ ምምሕዳር ከባቢ መሰረት ናይ ኩሉ ዝካየድ ንጥፈታትን ዝወሃብ ህዝባዊ ኣገልግሎታትን ምዃኑ ብምጥቃስ፣ ተመረጽቲ ንህዝቢ ስሉጥን ፍትሓውን ኣገልግሎት ብምሃብ ተልእኾም ክፍጽሙ ኣዘኻኺሩ። ኣብ ዞባ ደቡብ ብስፍሓት ኣብ ቀዳማይ ደረጃ ኣብ እትስራዕ ንኡስ ዞባ ዓረዛ፣ ኣብ 21 ምምሕዳራት ከባቢ ዝጥርነፉ 106 ዓድታት ኣለዋ። ምምሕዳር ንኡስ ዞባ ድገ ዝውጠኑ መደባት ንምዕዋትን ተጠቃምነት ሕብረተሰብ ኣብ ትካላት ማሕበራዊ ኣገልግሎት ንምዕባይን ዝዓለመ ርክብ ምስ ወከልቲ ህዝብን ኣካላት መንግስትን ኣካይዱ። ኣመሓደርቲ እቲ ንኡስ ዞባ፣ ይቕሬታ፣ ኣመሓዳርቲ ንኡስ ዞባ ኣቶ ሁመድ ኤላ ኣብ ዝሃቦ መግለጺ፣ ዝውጠኑ ልምዓታዊ ምምሕዳራውን መደባት ብዘይ ንቑሕ ተሳትፎ ሕብረተሰብ ክዕወቱ ስለ ዘይክእሉ፣ ተሳትፎ ሕብረተሰብ ምርግጋጽ ቀዳምነት ክወሃቦ ዝግባእ ዕማም ምዃኑ ገሊጾም። ኣካያዲ ስራሕ ኣቶ ተኽለሃይማኖት ዘርኣብሩኽ ብወገኑ፣ መንግስቲ በብእዋኑ መሰረታውያን ኣገልግሎታት የዋድድ እኳ እንተሎ፣ ብሰንኪ ዘይምጥርናፍ ዓድታትን ካልእ ሕጽረታትን ተጠቃምነት ሕብረተሰብ ከምቲ ዝድለ ከም ዘይዓበየ ብምጥቃስ፣ ኣመሓደርቲ ከባብን ኣነባበርቲ ዓድን ኣብዚ መዳይ እዚ ጸቒጦም ክሰርሑ ኣተሓሳሲቦም። ተሳተፍቲ ብወገኖም ኣበርክቶም ንምዕዛዝ ቅሩብነቶም ብምርግጋጽ፣ ሕጽረታት ንምምላእ ኣብ ዝውሰድ ተበግሶ ከም ዝሳተፉ ኣረጋጊጾም። ኣብ ኮማዊ ሆስፒታል ዓዲ ተክሌዛን ዝወሃብ ኣገልግሎት ሕክምና ስንና ተመሓይሸ ብምምፅኡ ሕብረተሰብ ካብ ብዙሕ ሃልክን ድኻምን ተገላጊሉ ብቐረባ ዝተማልአ ኣገልግሎት ክረክብ በቒዑ ከም ዘሎ ተሓቢሩ። ሓላፊ እቲ ኮማዊ ሆስፒታል ነርስ ቃላብ ኣብርሃ ንኤሪና ዝሃቦ ሓበሬታ፣ ቅድሚ ምጅማር ኣገልግሎት ሕክምና ስኒ ተገልገልቲ ናብ ከረንን ኣስመራን ክኸዱ ይግደዱ ከም ዝነበሩ፣ እዚ ድማ ብዙሕ ሃልክን ወጻኢታትን ከም ዝነበሮ ብምሕባር፣ ኣብዚ እዋን እዚ ግን እቲ ጸገም ከም እተቓለለ ኣብሪሁ። እናበረኸ ምስ ዝመጽእ ንቕሓት ሕብረተሰብ እቲ ኣገልግሎት ዝያዳ ውጽኢታዊ ንክኸውን ዋሕዲ ኣባላት ኣቓልቦ ክወሃቦ ኸኣ ኣዘኻኺሩ። ኮማዊ ሆስፒታል ዓዲ ተክሌዛን ብደረጃ ንኡስ ዞባ ኣገልግሎት ክህብ ዝጸንሐ ጻዕቂ ተገልገልቲ ከም ዝነበሮን ዝገለጸ ነርስ ቃላብ፣ ኣብዚ ግዜ እዚ ኣብ ምምሕዳር ከባቢ መዓሊ ዝተዋደደት መደበር ጥዕና ንዝጸንሐ ጻዕቂ ኣብ ምቅላል ኣበርክቶ ትገብር ከም ዘላ ገሊጾም። ኣብ ኮማዊ ሆስፒታል ዓዲ ተክሌዛን 22 ሞያውያን ኣብ ንጡፍ ስራሕ ይርከቡ። ዝኸበርኩም ተዓዘብቲ፣ ዝስዕብ ዜናታት ሃገራት ወጻኢ ክኸውን ምክትታልኩም ክትቅጽሉ ደጊመ ብኽብሪ ዕድም። መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ቅድሚ ሳልስቲ ናይ ማእከላይ ርሕቀት ባላስቲክ ሚሳይል ዝፈተነት ሰሜን ኮርያ ብ7 ጥሪ ልዕሊ ፍጥነት ድምፂ ናይ ዝውንጨፍ ሚሳይል ፈተነ ኣካይዳ። እዚ 12 ዕጽፊ ፍጥነት ድምፂ ዝውንጨፍ ሓድሽ ኣጽዋር ልዕሊ 1500 ኪሎ ሜትር ከም ዝጓዓዝ ተገሊጹ። በዚ ድማ ዓቕሚ ምክልኻል ሰሜን ኮርያ ኣብ ምድንፋዕ ተሩ ቀሊል ከም ዘይከውን ወተሃደራውያን ክኢላታት ይጠቕሱ። እዚ ከምዚ ኢሉ እንከሎ፣ እዚ ሓድሽ ፈተነ ሰሜን ኮርያ ከም ተጻባእቲ ንትጠቕሰን ሃገራት ከም ዘሻቕል ይእመን። ኣሜሪካን መሻርኽታ ደቡብ ኮርያን ኣብ ሓውሲ ደሴት ኮርያ ዘካይዶ ዘለዋ ተኽቷኺ ወተሃደራዊ ንጥፈታት ምስ ዘየቋርጾ ኒውክለሳዊ ፈተነ ከተካይድ ከም እትኽእል እያ ሰሜን ኮርያ ከተጠንቅቕ ጸኒሓ ዘላ። ቬኔዙዌላ ምስ ፓራጓይ ዝጸንሓ ዲፕሎማስያዊ ዝምድና ከም ዝበተኸት ብ7 ጥሪ ብወግዒ ኣፍሊጣ። እዚ ስጉምቲ ዝተወስደ ፓራጓይ ኣብ ዝሓለፈ ዓመት ኣብ ፕሬዝደንታዊ ምርጫ ቬኔዙዌላ ተወዳዲሩ ንዘይተዓወተ ኤድማንዶ ጎንዛለዝ ከም ዕዉት ኣፍልጦ ክትህቦ ድሕሪ ምፍታና እዩ። ነቲ ፓራጓይ ዝወሰደቶ ስጉምቲ ብትሪ ዝኾነነ መንግስቲ ቬኔዙዌላ ዲፕሎማስያዊ ዝምድና ካብ ምዝራግ ሓሊፉ ዘምጽኦ ፋይዳ ከም ዘይህሉ ኣገንዚቡ። መንግስቲ ቬኔዙዌላ ዝምድንኡ ምስ ፓራጓይ ድሕሪ ምብታኹ ዲፕሎማሰኛታቱ ካብታ ሃገር ከም ዝሰሓበ ኣፍሊጡ ኣሎ። ሃገራት ምዕራብ ነቲ ኣብ ወርሒ ሓምለ 2024 ዝተኻየደን ፕሬዝደንት ኒኮላስ ማዱሮ ዝተዓወተሉን ፕሬዝደንታዊ ምርጫ ኣፍልጦ ከም ዘይህብኦ ምሕባረን ዝዝከር እዩ። ይኹን እምበር መንግስቲ ቬኔዙዌላ እቲ ስጉምቲ ኣካልቲ ኣንጻር ሃገሩ ክካየድ ዝጸንሐ ግዳማዊ ተጻብኦታት ምዃኑ ብምጥቃስ ኣብ ውሽጣዊ ጉዳያቱ ምትእትታው ከም ዘይፍቅድ ክሕብር ጸኒሑ ኣሎ። ፕሬዝደንት ኒኮላስ ማዱሮ ዝመጽእ ዓርቢ 10 ጥሪ ቃለ መሓላ ክፍጽም መደብ ኣሎ። ሓይሊ ኣየር ኢራን ሚሳይላትን ራዳርን ዘጠቓለለ ሓድሽ ኣጽዋር ንፈተና ኣብቂዑ። እቲ ስርዓት ኣጽዋር ሓለዋ ሰውራ ኢራን ብ7 ጥሪ ኣብ ዘካየዶ ልምምድ ንፈተነ ከም ዘቕረበ ተገሊጹ ኣሎ። እዚ ሓድሽ ኣጽዋር ልኡላውነት ሃገሩ ኣብ ምውሓስ ልዑል ኣበርክቶ ከም ዝህልዎ ዝጠቐሰ ሓለዋ ሰውራ ኢራን ብብዝሒ ንምፍራዩ ይሰርሕ ከም ዘሎ ኣረዲኡ። ወተሃደራዊ ተጻብኦታት እስራኤልን መሻርኽታን እናዓበየ ይመጽእ ከም ዘሎ ዝጠቐሰት ኢራን፣ ክመጻ ዝኽእል ስግኣት ንምምካት ወተሃደራዊ ዓቕማ ከተደንፍዕ እዋኑ ምዃኑ ገሊጻ ኣላ። እስራኤል ኣብ ወሽመጥ ቃዛ፣ ሊባኖስ፣ ሶርያን ኢራንን ተካይዶ ዘላ መጥቃዕትታት ነቲ ዞባ ኣብ ጸጥታዊ ሓደጋ የእትይዎ ከም ዘሎ ናይ ቀረባ ተዓዘብቲ ይሕብሩ። ነበርቲ ደሴት ኦኪናዋ ጃፓን ብ7 ጥሪ ንወተሃደራዊ ህላወ ኣሜሪካ ኣብ መሬቶም ዝቃወም ሰላማዊ ሰልፊ ኣካይዶም። እቲ ሰልፊ ኣሜሪካ ኣብቲ ከባቢ ንዘሎ መዓስከራታ ከተስፍሖ ምስ መንግስቲ ጃፓን ከም ተሰማምዐ ድሕሪ ምቅልሑ እዩ ስዒቡ። ኣብ መሬቶም ዓስኪሩ ዘሎ ሰራዊት ኣሜሪካ ጠንቂ ዝተፈላለየ ገበናት ኮይኑ ከም ዘሎ ዝጠቐሱ ሰልፈኛታት ብቕልጡፍ ክወጽእን እቲ ተበጺሑ ዘሎ ስምምዕ ክስረዝን ጸዊዖም። ሰራዊት ኣሜሪካ ካብ 1972 ክሳብ 2023 ኣብ ደሴት ኦኪናዋ ልዕሊ 6200 ገበናት ከም ዝፈጸመ ጸብጻባት ዘረድኡ። 70 ሚእታዊት ናይቲ ኣብ ጃፓን ተደኪኑ ዘሎ መዓስከራት ኣሜሪካ ኣብቲ 1 ሚእታዊት ካብ መሬት ጃፓን ዝሽፍን ደሴት ኦኪናዋ ከም ዝርከብ ይጥቀስ። ነበርቲ ናይታ ደሴት ኣብ መሬቶም ዓስኪሩ ዘሎ ሰራዊት ኣሜሪካ ርዕኡ ጠቕሊሉ ክወጽእ ክጠልቡ ናይ ፈለማ ከም ዘይኮነ ይፍለጥ። ኣሜሪካ ኣብቲ ኣብ ጃፓን ዶኪናቶ ዘላ 15 መዓስከራት ልዕሊ 55,000 ወታደራት ኣዋፊራ ከም ዘላ ይግለጽ። ማሌዥያን ሲንጋፖርን ንግዳዊ ዝምድነን ንምምዕባል ኣብ ማሌዥያ ዘመናዊ ቁጠባዊ ዞባ ክሃንጻ ተሰማሚዐን። እቲ ኣብ ቀረባ መጻኢ ተግባራዊ ከም ዝኸውን ዝተገልጸ ፕሮጀክት ኣብ ምምዕባል ወፍሪ ምንቅስቓስ ህዝብን ተርኡ ልዑል ምዃኑ ድማ ሓቢረን። እዚ ከምዚ ኢሉ እንከሎ፣ ማሌዥያን ሲንጋፖርን መስመር ባቡር ምድሪ ንምስፋሕ ከም እተረዳድኣ እውን ኣፍሊጠን። ዕለታዊ ኣሽሓት ማሌዥያውያን ንስራሕን ትምህርትን ብመሰረት ባቡር፣ ይቕሬታ፣ ብመስመራት ባቡር ናብ ሲንጋፖር ከም ዝኣትዉ ይጥቀስ። ንግዳዊ ምልውዋጥ ናይዘን ጎረባብቲ ሃገራት ዓመታዊ እናወሰኸ ይመጽእ ከም ዘሎ ጸብጻባት ይሕብሩ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኤርትራውያን ተቐማጦ ስዊዘርላንድ ኣብ ምሕያል ውዳበታቶም ዘተ ሰሚናር ኣቃኒዖም። ኣብ ንኡስ ዞባ ዓረዛ ዝተመርጹ ኣመሓደርቲ ከባቢ ብትግሃት ከም ዘገልግሉ ገሊጾም። ምምሕዳር ንኡስ ዞባ ድገ ተሳትፎ ህዝቢ ኣብ መደባት ልምዓት ንምዕባይ ዘትዩ። ኣብ ዜናታት ወጻኢ፣ ሰሜን ኮርያ ልዕሊ ፍጥነት ድምጺ ዝውንጨፍ ሚሳይል ፈቲና። ቬኔዙዌላ ምስ ፓራጓይ ዝጸንሓ ዲፕሎማስያዊ ዝምድና ከም ዝበተኸት ኣፍሊጣ። ሓይሊ ኣየር ኢራን ሚሳይላትን ራዳርን ዘጠቓለለ ሓድሽ ኣጽዋር ንፈተነ ኣብቂዑ። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ዝተረፉ መደባት ኤሪ ቲቪ ሓድገኩም ብወገነይ። ሰላም።